ሰላም ሰላም ተኸታተልቲ መደብ ስፖርት ኣብ ሲነማ ሰመረ፣ ከመይ ትኾኑ? ናይ ሎሚ ሓበሬታን ጸብጻብን ሒዘልኩም ቀሪበ ኣለኹ። ቢንያም ግርማይ ናይ 2024 ቀዳማይ ናይ መድረኽ ዓወት ኣመዝጊቡ። እንኳዕ ሓጎሰካ ቢኒ። ነቲ ሓያል ናይ ጋንታ ስራሕ ዝወለዶ ዓወት ቢንያም ግርማይን ኢንተርማርቸን እንኳዕ ሓጎሰካ ቢኒ and congratulations Intermarche Wanty Cycling Club። ድሮ ኣብ ናይ 2024 ናይ ውድድር ወቕቲ ካብ ዝኣቱ ሳልሳይ ውድድሩ ዘካይድ ዘሎ ኤርትራዊ ፕሮፌሽናል ተቐዳዳማይ ቢንያም ግርማይ ኣብ ሳንቶስ ዳውን ኣንደር 2 ኣውስትራልያ ኣንጸባራቒ ብቕዓት ብምንጽብራቕ ኣብ ናይ ነጥቢ ካልኣይ ደረጃ ምሓዙ ይዝከር። ይኹን እምበር ኣብ ብቕዓት ከም ዘሎ ብዝተፈላለያ ማዕከናት ዜና ተዓዘብትን ተመስኪሩ እዩ። ባዕሉ ቢኒ እውን ነብሱ ክምስክረላ ኣይተማትአን። ከም ውጽኢት ኸኣ ካብ ኣውስትራልያ ከይወጸ ናይ መድረኽ ዓወት ከመዝግብ ክኢሉ ኣሎ። ኣብዚ ፍቱው ኤርትራዊ ተቐዳዳማይ ናትናኤል ተስፋጽዮን ምስ ብጾቱ ሃዲሙ ዝወዓለሉ ከቢድ ውድድር ዓባይ ጉጅለ 5 ኪሎ ሜተር ጥራይ ክተርፍ እያ ኣርኪባቶም። ናቱ ዘርኣዮ ብቕዓት ኣብዚ ናይ ሎሚ ውድድር ኣዝዩ መሳጢ እዩ ነይሩ። ነገር ቅድድም ብሽክለታ ከምኡ ኮይኑ እምበር ነተን 5 ኪሎ ሜተር ወዲኡ ንዓወት እንተዝበቅዕ እቲ ዜና ካልእ ምኾነ። ኣቐዲሙ ናቱ ምስ ካልኣዩ ምስ ሃደመ ካልኦት ሰለስተ ተሓዊሶሞም፣ ቦኩ ሞለን ከምኡውን ናትናኤል ተስፋጽዮን ካብ ክለብ ትሬክ፣ ጆናስ ሩትች ካብ EF ኤዱኬሽን፣ ዛክ ሜሬጅ ካብ ብሪድግሌን ከምኡውን ዊልያም ኢቫንስ ካብ ኣራ ብምዃን ሓሙሽቲኦም ተቐዳደምቲ እዮም ሃዲሞም ውዒሎም። ነዚ ውድድር ድማ ኣዝዩ ከቢድ ገይሮሞ ውዒሎም። ብዝኾነ ናቱ ኣብዚ መዓልቲ እዚ ዘርኣዮ ሓያል ተወዳዳርነት ኣዝዩ ኣዝዩ ብሉጽ ነይሩ። ኣብ መወዳእታ ዓባይ ጉጅለ ተኣኪባ ኣብ ዝገበረቶ ሓያል ቅጽበታዊ ውድድር እቲ ትኽክለኛ ቦታ እንተረኺቡ ዘይምሕር ቢንያም ግርማይ ቀዲሙ ሕንጻጽ ረጊጹ ተዓዋቲ ኮይኑ። እንቋዕ ሓጎሰካ ቢኒ፣ እንቋዕ ሓጎሰና ኣፍቀርቲ ቅድድም ብሽክለታ። ኣብዚ ንሳንቶስ ዳውን ኣንደር 2 ዝዓብለልዎ ሳም ወልስፎርድን ጋንትኡ ቦሮን ዝበኾርሉ ጸወታ ናይ በዓል ናቱ ምህዳም ነቲ ጸወታ ኣዝዩ ከቢድ ገይርዎ እዩ ውዒሉ። ክሳብ 3 ደቂቕ ዝበጽሕ ፍልልይ ከንጽፉ ክኢሎም ነይሮም። ይኹን እምበር 30 ኪሎ ሜተር ክተርፍ እንከሎ ነቲ ፍልልይ ናብ ትሕቲ 1 ደቂቕ ዓባይ ጉጅለ ኣጉዲላቶ። ናቱን ብጾቱን ኢዶም ከይሃቡ ተቓሊሶም። ብፍላይ ኣብ መወዳእታ 10 ኪሎ ሜተር ክተርፍ እንከሎ ገለ ተቐዳደምቲ ካብቲ ሓሙሽተ ጉጅለ ሒዛ ዝነበረት ክተርፉ እንከለዉ ናቱ ግና ምስ ውሑዳት ብጾቱ ኮይኑ ክሳብ መወዳእታ ተቓሊሱ። ኣብ መወዳእታ ድማ 5 ኪሎ ሜተር ጥራይ ክተርፎም እንከሎ ዓባይ ጉጅለ ነታ ናይ በዓል ናቱ ግሩፕ ውሒጣታ። ኤርትራዊ ፕሮፌሽናል ተቐዳዳማይ ክለብ ትሬክ ናትናኤል ተስፋጽዮን ደሚቑሉ ኣብ ዝወዓለ ሳርፍ ኮስት ክላሲክ ከምኡ ኸኣ ካልእ ኤርትራዊ ተቐዳዳማይ ቢንያም ግርማይ ድማ ተዓዊትሉ ምውጽኡ ኣዝዩ ባህታ ዝፈጥር እዩ። ኣብ መወዳእታ ብዝተገብረ ቅጽበታዊ ውድድር እቲ ብሓያል ሽኳን መወዳድርቱ ዝረትዐ ኤርትራዊ ተቐዳዳማይ ቢንያም ግርማይ ቀዳማይ ክኸውን ከሎ ካብ ኢንተርማርች፣ ካልኣይ ቪቫኒ ኤልያ ካብ ኢኖስ፣ ሳልሳይ ከኣ ስትሮንግ ኮርቢንስ ካብ እስራኤል ፕሪመርቴክ ኮይኖም ናብ ፖድዩም ደይቦም። ድሕሪ ሳንቶስ ዳውን ኣንደር ምዝዛምና ኣዝዩ ጽቡቕ ይስምዓኒ ነይሩ። ንደቂ ጋንታይ ነዚ ናይ ሎሚ ጸወታ ብዝተኻእለ መጠን ብዝግባእ ክንቆጻጸሮ ከም ዘለና ነጊረዮም። ከምኡ እውን ኣዚና ጥንቁቓትን በላሕትን ክንከውን ጽቡቕ ክንዝውር እውን ነጊረዮም። ከም ዝመስለኒ ጽቡቕ ስራሕ ኢና ሰሪሕና። ቢንያም ድሕሪ ጸወታ ዝሃቦ ቃል እዩ። ቀጺሉ ኸኣ ጋንታና ጽቡቕ ኢና ውዒልና። ደቂ ጋንታይ ኣዝዮም ብሉጻት ነይሮም። ትኽክለኛ ስራሕ ኢና ሰሪሕና። ብዛዕባ ናይ ሎሚ ውድድር ብተገዳስነት ዝተዘራረብናሉ ነቲ ናይ መወዳእታ 5 ኪሎ ሜተር እዩ ነይሩ። ብዝግባእ ክንዝውር ከም ዘለና ተረዳዲእና። ብዝግባእ ዘመሓደርናዮ ኸኣ ይመስለኒ። ትኽክለኛ ቦታ ሒዝና ኣብቲ ዝድለ ሰዓት ከኣ ወጺና ንቕድሚት። ኣብታ ናይ መወዳእታ ኣንጎሎ ምስ ተጠወና ሎሚ መዓልተይ እያ ኢለ ብርግጽ። እዚ ቢኒ ድሕሪ ጸወታ ዝሃቦ መብርሂ እዩ። You just needed the perfect wheel and you had it in the end, so you must be happy with the win. Yeah, absolutely. Today I think I felt super good, and also we decided to control the race with my team. So luckily also the other teams to control the race. And then, like you said, this is the plan to find the perfect wheel in the last K. So I think we had a perfect wheel to start the sprint, and then in the end also I think I had legs to win. So I'm super happy today. እዚ ዘርእየና እንተሃልዩ ቢኒ ክሳብ ክንደይ ናብዚ ውድድር ብርእሰ ምትእምማን ከም ዝኣተወ እዩ። ብዓብዩ ኸኣ ሒዝዎ ዘሎ ብቕዓትን ሃኒጽዎ ዘሎ ስብእናን እዩ። እንቋዕ ሓጎሰካ ቢኒ፣ እንቋዕ ሓጎሰና። ዝቕጽል ጸወታ ናይ ቢኒ ካደል ኢቫንስ ግሬት ኦሽን ሮድ ሬስ ኣብ ዝበሃል ውድድር ክሳተፍ ምዃኑ ተፈሊጡ ኣሎ። 2024 ከምዚ ንሪኣ ዘለና ብዓወታት እያ ትቕበለና ዘላ እሞ፣ እዛ ዓመት ዓመትና እያ ትመስል። ንኹላትኩም ተቐዳደምቲ፣ ኤርትራውያን ተቐዳደምቲ፣ ብሉጽ ዓመት፣ ናይ ዓወት ዓመት ክገብረልኩም፣ ነፍቀርቲ ቅድድም ብሽክለታ ድማ ብዓወት ንሰራሰረሉ ዓመት ክገብረልና ይምነ። ንቢኒ ድማ ደጊመ ደጋጊመ እንቋዕ ሓጎሰካ እብሎ። ሰፊሕ ተነባብነት ዘለዎ ኒው ኣፍሪካን ዝተባህለ መጽሔት ንኤርትራዊ ተቐዳዳማይ ብሽክለታ ቢንያም ግርማይ ሓደ ካብቶም 100 ናይ 2023 ኣዝዮም ጸለውቲ ኣፍሪቃውያን ኢሉ ከም ዝረቑሖ ሰሚዕና ኣለና። ብዛዕባ እዚ ቢቢሲ ትግርኛ ዘውጽኦ ጽሑፍ ኣቕርበልኩም። ኤርትራዊ ተቐዳዳሚ ብሽክለታ ቢንያም ግርማይ ሓደ ካብ 100 ኣዝዮም ጸለውቲ ኣፍሪቃውያን ዓመተ 2023 ክትብል መጽሔት ኒው ኣፍሪካን ረቢሓቶ። እታ መጽሔት ኣብ ዝሓለፈ ዓመት ኣብ ዓለም ኣብ ዝተፈላለዩ ዓውድታት ኣዝዩ ዝለዓለ ጽልዋ ዝነበሮም ዝርዝር 100 ሰባት ኣብ ዘውጻእትሉ ሕታም እያ ንቢንያም ኣካቲታቶ። እታ መጽሔት ንቢንያም ኣመልኪታ፣ ዓለም ለኻዊ መድረኻት ንኣፍሪቃውያን ተቐዳደምቲ ዝኸፍት ዘሎ ብዝብል ኣርእስቲ ኣብ ዘውጻእቶ ጽሑፍ፣ ጉዕዞ ቢንያም ተምሳሌት ናይቲ እናዓበየ ዝመጽእ ዘሎ ጽልዋ ኣፍሪቃውያን እዩ። ተወፋይነትን ብርቂ ዓወታትን ቢንያም ንብዙሓት ኣብ መላእ እታ ኣህጉር ዝርከቡ ናብ ዝለዓለ ደረጃታት ዘቋምቱ ተቐዳደምቲ ድርኺት ዝፈጥር እዩ ኢላ። እቲ ዝርዝር 100 ኣዝዮም ጸለውቲ ኣፍሪቃውያን ዝተፈላለየ ዓውድታትን ጽላታትን ዘለዎ ኮይኑ፣ ኣብቲ ኣህጉርን ኪንኡን እወታዊ ጽልዋ ዝነበሮም ደቂ ተባዕትዮን ደቂ ኣንስትዮን ዝሓዘ እዩ። ኣብ ታሪክ ቅድድም ብሽክለታ ኣፍሪቃ ሓያሎ ቅድሚ ሕጂ ተበጺሖም ዘይፈልጡ ዓወታት ብሽሙ ከመዝግብ ዝኸኣለ ወዲ 23 ዓመት ቢንያም ግርማይ መራሒ ሰውራ ቅድድም ብሽክለታ ኣፍሪቃ ክበሃል በቒዑ ኣሎ። እቲ ኣባል ሓንቲ ካብ ብሉጻት ጋንታታት ብሽክለታ ዓለምና ዝኾነት ኢንተርማርች ዋንት ዝኾነ ፕሮፌሽናል ተቐዳዳማይ፣ ኣብ ውድድር ጽርግያ ቻምፒዮን ዓለም 2021 UCI ኣብ ናይ ትሕቲ 23 ዓመት ብሩር መዳልያ ብምውሳድ ናብ መድረኽ ክድይብ ዝበቕዐ ፈላሚ ጸሊም ኣፍሪቃዊ ምንባሩ እታ መጽሔት ገሊጻ። ቀጺሉ እውን ኣብ ጂሮ ዲ ኢታልያ 2022 ኣብ 10ይ መድረኽ ተዓወተ ቢንያም ፈላሚ ጸሊም ኣፍሪቃዊ ተዓዋቲ መድረኽ ግራንድ ቱር ምንባሩ ብምጥቃስ፣ እቲ ዝቐደመ ዓወት ኣፍሪቃውያን ተቐዳደምቲ ኣብ ዝለዓለ መድረኻት ስፖርት ክወዳደሩን ክዕወቱን ባብ ዘርሓወ ምንባሩ ሓቢራ። ቢንያም ኣብ መጋቢት 2022 እውን ኣብ ክላሲካዊ ውድድር ቅድድም ብሽክለታ ጌንት ወቨልገም ዝተዓወተ ፈላሚ ኣፍሪቃዊ ብምዃን ታሪክ ሰሪሑ እዩ ኢላ። ቢንያም ናይ ዓመት 2023 ውድድራቱ ኣብ እስፓኛ ክጅምር እንከሎ፣ ኣብ ቀዳማይ መድረኽ ውድድር ኮሚኒታ ቫሌንሽያ ናይቲ ዓመት ፈላሚ ዓወቱ ኣመዝጊቡ። ኣብ ቱር ደ ስዊስ ተዓዋቲ ካልኣይ መድረኽ ብምዃን ከኣ ናብ ቱር ዲ ፍራንስ ናይ 2023 ሓለቓ ጋንታ ኢንተርማርች ሰርከስ ዋንት ኮይኑ እዩ ተሰሊፉ። ኣብቲ ውድድር ኣብ ሻብዓይ መድረኽ ኣብ ቅጽበታዊ ውድድር ሳልሳይ ኮይኑ ብምእታው፣ ቢንያም ኣብቲ ዝዓበየ ውድድር ቅድድም ብሽክለታ ብቕዓቱ ኣርእዩ። ጉዕዞ ቢንያም ተምሳሌት ናይቲ እናዓበየ ዝመጽእ ዘሎ ጽልዋ ኣፍሪቃውያን ኣብ ዓለማዊ መድረኻት ምዃኑ ዝገለጸት መጽሔት ኒው ኣፍሪካን፣ ቢንያም ነቲ ስፖርት ዘለዎ ተወፋይነት፣ ዘመዝግቦ ብርቂ ዓወታትን ንብዙሓት ኣብ ኤርትራ ኮነ ኣብ መላእ እታ ኣህጉር ዝርከቡ ናብቲ ደረጃ ክበጽሑ ዝምነዩ ተቐዳደምቲ ዘተባብዕ እዩ ኢላ። እቲ ንዓወታት ቢንያም ኣመልኪቱ ዝወጸ ጽሑፍ ወሲኹ፣ ቢንያም ዝሓለፎ መድረኻት ስፖርት ዕድላት ኣብ ምፍጣር፣ ዝንቡዕ ኣረኣእያታት ኣብ ምቕያርን ብኣህጉራዊ ደረጃ ሓበን ኣብ ምብርባርን ዘለዎ ሓይሊ ከም ዘርኣየ ገሊጹ። ቢንያም ኣብ መኽፈቲ ውድድር 2023 ኣብ ዝሓለፈ ሰሙን ኣብ ኣውስትራልያ ኣብ ዝተኻየደ ሳንቶስ ቱር ዳውን ኣንደር ኣብ ራብዓይ መድረኽ ካልኣይ ኮይኑ ክኣቱ እንከሎ፣ ብሓፈሻ ኣብ ናይ ነጥቢ ካልኣይ ኮይኑ እዩ ውድድሩ ፈጺሙ። UCI ወርልድ ቱር ኮይኑ ኣብ ደቡባዊ ንፍቀ ክቢ ዝዓበየ ቅድድም ብሽክለታ ምዃኑ ይንገር። ኤርትራዊት ተመራማሪት ክኢላ ኪነታዊ ብልሕን ትምኒት ገብሩ እውን ኣብ መንጎ እቶም 100 ጸለውቲ ኣፍሪቃውያን ኮይና ብመጽሔት ኒው ኣፍሪቃ ኣብ ዓውዲ ስነ ፍልጠት ተረቒሓ ኣላ። ካብ ኢትዮጵያውያን ሰኣሊት ኣይዳ ሙሉነህ፣ ሙዚቀኛ ኣቤል ተስፋዬ ዘ ዊከንድ፣ ከምኡውን ስነ ጥበባዊት ጁሊ ሙሉነህ ኣብ ዓውዲ ስነ ጥበብ ዝተረቑሑ እዮም። ብዘይካዚ ፕሬዚደንት ኬንያ ዊልያም ቶሮ፣ ወተሃደራዊ መራሒ ጊኒ ማማዳይ ዶምቦያ፣ ፕሬዚደንት ናይጄርያ ቦላ ቲኑቡ፣ ኣብ ዓውዲ ህዝባዊ ኣገልግሎት ናይጄርያዊ ቢልዮነር ኣሊኮ ዳንጎተ፣ ኣብ ቢዝነስ ሴኔጋላዊ ቲክቶከር ካቢ ላሚ፣ ከምኡውን ጋናዊ ዋዴ ማያ ኣብ ሜድያ፣ ኬንያዊት ኣትሌት ፌዝ ኪፕዮገን ኣብ ስፖርት ካብ ዝተረቑሑ ኣዝዮም ጸለውቲ ሰባት ዝጥቀሱ እዮም። ኣብ ለንደን ብሪጣንያ ዝመደበራ መጽሔት ኒው ኣፍሪካን ኣብ 1966 ከም ዝተመስረተትን ብእንግሊዝኛ እትሕተም ሰፊሕ ዝርግሐ ዘለዋ ፓን ኣፍሪቃዊት ምዃናን ይግለጽ። ካልእ ተወሳኺ ዜና ናይ ኢንተርማርች ኣኽሊሉ ኣረፋይነ። ኤርትራዊ ተቐዳዳማይ ኣኽሊሉ ኣረፋይነ ንመጀመርታ ግዜ ምስ ቀዳሞት ካታጎሪ ናይ ኢንተርማርች ቀዳማይ ውድድሩ ኣካይዱ። ካብ መጋቢት ጋንታ ኢንተርማርች ናብቲ ዓባይ ጋንታ ሰጊሩ ቀዳማይ ውድድሩ ዝገበረ ኣኽሊሉ ኣረፋይነ ውድድሩ ብሰላም ዛዚሙ ኣሎ። ኣብዛ ኣንጻር ዓበይቲ ሰብ ተመክሮን ተቐዳደምቲ ተጸሚዱ ዝገበሮ ሓያል ውድድር፣ እቲ ውድድር እውን ቀሊል ኣይነበረን። ዓቐብ ዝዓብለሉ ከቢድ ውድድር እዩ ነይሩ። ውድድሩ ብሰላም ክዛዝም ክኢሉ ጥራይ ዘይኮነ፣ በ96 ደረጃ እውን ሒዙ ኣሎ። ኣብዚ ከቢድ ዝነበረ ውድድር ክለብ ኢንተርማች ኣብዚ ከቢድ ዝነበረ ውድድር ብሁጎ ፔጅ ኣቢላ ምስ ቀዳሞት 10 ክስራዕ ክኢላ ኣላ። እዚ ድማ ብሓገዝን ደገፍን ናይ ኣኽሊሉ ኣረፋይነን ከምኡ መሳትኡ ተጻወቲ ናይ ኢንተርማርችን እዩ ነይሩ። ኣብዚ ከቢድ ውድድር ብዙሓት ተቐዳደምቲ ነዚ ውድድር ክዛዝምዎ ኣይከኣሉን። ኣኽሊሉ ኣረፋይነ ግና ብዘደንቕ መንገዲ ነዚ ቀዳማይን ከቢድን ውድድሩ ብሰላም ወዲእዎ ኣሎ። ብራቮ ኣኪለ፣ ካባኻ ብዙሕ ኢና ንጽበ እሞ ኣብ ዝቕጽል ውድድራትካ ድማ ዝሓሸ ውጽኢት ሒዝካ ክትወጽእ ተስፋ ንገብር። ብራቮ፣ ብራቮ፣ ብራቮ ኣኪለ። ናይ ሎሚ መደበይ ኣብዚ ወዲኤ ኣለኹ። ብኻልእ መደብ ክሳብ ዝምለስ ሰሰናዩ። ላይክ፣ ሸር፣ ሳብስክራይብ ምግባር ድማ ኣይትረስዑ። ሰሰናዩ።